ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ዝሓለፉ መዓልታት ኣብ ማዕከናት ዜና ብሽክለታ ኣዛራቢ ኣርእስቲ ኮይኑ ዝቐነየ ጉዳይ ምኽልካል ቪዛ ኣብ ቻምፒዮን ዓለም ዝሳተፉ ኤርትራውያን ተቐዳደምቲ እዩ። ድሒሩ ዝወጸ ዜናታት ከም ዝሕብርዎ፣ ሃገራዊት ጋንታ ብሽክለታ ኤርትራ ኣብዚ ኣብ ግላስኮ ስኮትላንድ ዝካየድ ቻምፒዮን ዓለም ኣብ ናይ ዓበይቲ ትሕቲ 23 ዓመትን ብሽዱሽተ ተቐዳደምቲ ክትሳተፍ ምዃና ዝሕብር እዩ። ኣቐዲሞም ቪዛ ዝሰለጦም ኣባል ቱርካዊት ጋንታ ቤይኮዝ ናትናኤል ብርሃነ፣ ኣባል ኢጣልያዊት ክለብ ባርዲያኒ ሲኤስኤፍ ፋይዛነ ቻምፒዮን ኣፍሪቃ ሄኖክ ሙሉብርሃንን ኣባል ጀርመናዊት ጋንታ ባይክ ኤድ ዳዊት የማንን እቶም ንሃገራዊት ጋንታ ብሽክለታ ኤርትራ ኣብ ቻምፒዮን ዓለም ግላስኮ ዝውክሉ ተቐዳደምቲ ምዃኖም ተፈሊጡ ኣሎ። ኣብ ትሕቲ 23 ዓመት ድማ ሃገራዊት ጋንታ ኤርትራ ብተቐዳደምቲ ኣኽሊሉ ኣረፋይነ፣ ሚልክያስ ቅዱስን ናሆም ዘርኣይን ክትውከል እያ። ቢንያም ግርማይ ኣቐዲሙ ብምኽንያት ኣብ ሳን ሰባስቲያን ክላሲክ ዘጋጠሞ መውደቕቲ ቁስሉ ኣብ ሓጺር እዋን ክሓውየሉ ብዘይምኽኣሉ ኣብዚ ውድድር ከም ዘይሳተፍ ብዕሊ ተሓቢሩ እዩ። ናትናኤል ተስፋጽዮን እውን ድሒሩ ዝወጸ ዜና ከም ዝሕብሮ፣ መጉዳእቲ ጸይሩ ብምህላው ሃገራዊት ጋንታ ብሽክለታ ኤርትራ ካልኣይ ብምኽንያት መጉዳእቲ ዝኸሰረቶ ተቐዳዳማይ ኮይኑ ኣሎ። ቪዛ ተኸልኪሎም ክበሃሉ ዝጸንሑ ኦሎምፒካውያን ተቐዳደምቲ መርሃዊ ቅዱስን ኣማኑኤል ገብረእግዚኣብሄርን ኣብ ውድድራት ተጸሚዶም ምጽንሖም ዝሓተትዎ ቪዛ ኣብ ሰዓቱ ክርከቡ ብዘይምኽኣሎም ኣብዚ ውድድር ዘይህልው ካልኦት ተቐዳደምቲ ኤርትራ እዮም። ቻምፒዮን ኣፍሪቃ ሄኖክ ሙሉብርሃን ኣብ ቻምፒዮን ዓለም ሃገራዊት ጋንታ ብሽክለታ ኤርትራ ዕላማ ገይራ ክትሰርሓሉ ትጽቢት ዝግበረሉ ተቐዳዳማይ እዩ። እዚ መንእሰይ ተቐዳዳማይ ኣብዚ ዓመተ ስፖርት ሃኒጽዎ ዘሎ ብቕዓት ኣብቲ ዝለዓለ ቁመኑ ከም ዘለዩ ኣብ ዝተፈላለዩ ኣጋጣሚታት ክሕብር ጸኒሑ። እዚ ተቐዳዳማይ ኣብ ናይ ቅጽበታዊ ውድድርን ኣብ ናይ ዓቐብን ብምልኣት ናይ ምጽዋት ዓቕሚ ዘጥረየ ተቐዳዳማይ ብምዃኑ ድማ ምስኡ ንግላስኮ ከምርሑ ትጽቢት ዝግበረሎም ዳዊት የማንን ናትናኤል ብርሃንን ክሰርሕሉ ትጽበዩ እዩ። ሄኖክ ሙሉብርሃን ንተሳትፎኡ ኣብ ቻምፒዮን ዓለም ኣመልኪቱ ሓጺር መግለጺ ሂቡ ነይሩ። ሄኖክ ኣብ መግለጺኡ፣ ኣብ ቻምፒዮን ዓለም ብማልያ ሃገራዊት ጋንታ ክሳተፍ ምብቅዐይ ብጣዕሚ ሕጉስ እየ። ንቺንግሃይ ሌክ ድሕሪ ምዕዋተይ ርእሰ ተኣማንነተይ ኣብ ጥርዚ ምግባር እዩ በጺሑ ዘሎ። ይኹን እምበር ቪዛ ንኽጽበ ንሓሙሽተ መዓልታት ልምምድ ኣይሰራሕኩን። እዚ ድማ ዋጋ ከየኽፍለኒ ስክፍታ እዩ። እዚ ኩሉ ጸገማት ኣብ ቦትኡ እንከሎ ኩሉ ዝከኣለኒ ካብ ምግባር ግን ድሕር ኣይክብልን እየ። ንሃገረይ ወኪለ ምስዛ ሃገራዊት ጋንታ ክሳተፍ ምብቅዐይ ብጣዕሚ ሓበን ይስምዓኒ። ልክዕ እዩ፣ ገለ ካብ ወሰንቲ ኣባላት እዛ ሃገራዊት ጋንታ ኣብዚ ውድድር ኣይክህልዉን እዮም። ይኹን እምበር እቶም ዘለና ጽቡቕ ውጽኢት ንምምዝጋብ 100 ሚእታዊት ናይ ጉልበትና ክንውፊ ኢና ክብል መግለጺኡ ደምዲሙ። ኣብ ሃገረ ቱርክ ዝካየድ ዘሎ ቱር ሪፓብሊክ ዓርቢ 4 ነሓሰ ብራብዓይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 176.1 ኪሎ ሜተር ዝርሕቀት ውድድር እዮም ኣካይዶም። ኣብዛ ቱርካውያን ተቐዳደምቲ ዝደመቑላን ኣባል ጋንታ ቤይኮዝ ናትናኤል ብርሃነን ዝበኾረላ መድረኽ፣ ቱርካዊ ኣባል ጋንታ ስፖርት ቶቶ ኣኒል ዴፔ ንውድድሩ ብ4 ሰዓትን 15 ደቂቕን 9 ካልኢትን ብምዝዛም ዕዉት ራብዓይ መድረኽ ቱር ሪፓብሊክ ኮይኑ። ወዲ ሃገሩን ወዲ ጋንትኡን ኣህመድ ኦርኪን ብ4 ደቂቕን 53 ካልኢትን ድሒሩ ካልኣይ ክኣቱ እንከሎ፣ ካልእ ቱርካዊ ኣባል ጋንታ ኮንያ ቡራክ ኣባይ ድማ ብተመሳሳሊ ግዜ ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ኣብዚ ውድድር ተሪፉ ዘሎ እንኮ ኤርትራዊ ተቐዳዳማይ ጴጥሮስ መንግስ ድማ ካብ ዕዉት ብ4 ደቂቕን 53 ካልኢትን ድሒሩ መበል 24 ተርታ ሒዙ ኣትዩ። ነዚ ውድድር ብውህሉል ግዜ ብሪጣንያዊ ኣባል ጋንታ ቤይኮዝ ማክሲሚሊያን ስቴድማን ብ15 ሰዓትን 3 ደቂቕን 26 ካልኢትን ቀዳማይ ኮይኑ ይቕልስ ኣሎ። ዩክሬናዊ ያሮስላቭ ፓራቻክ ብሸውዓተ ካልኢታት ድሒሩ ይስዕቦ። ኢራናዊ ዓሊ ለቢ ብሸሞንተ ካልኢታት ድሒሩ ሳልሳይ ተርታ ክሕዝ እንከሎ፣ ኣባል ጋንታ ቤይኮዝ ኤርትራዊ ጴጥሮስ መንግስ ድማ ብ17 ካልኢታት ድሒሩ ሓምሻይ ተርታ ሒዙ ኣሎ። ብነጥቢ ኡዝበኪስታናዊ ዲሚትሪ ፓቻኖቭ ብ13 ነጥቢ ቀዳማይ ኮይኑ ይመርሕ ኣሎ። ቱርካዊ ኣህመድ ኦርካን ብ10 ነጥቢ ይስዕቦ። ኢራናዊ ሓሰን ብትሽዓተ ነጥቢ ሳልሳይ፣ ጴጥሮስ መንግስ ብሓንቲ ነጥቢ መበል 13 ተርታ ሒዙ ኣሎ። ዲሚትሪ ፖቻኖቭ ብትሽዓተ ነጥቢ ኣንበሳ ዓቐብ ናይዚ ውድድር ኮይኑ ይመርሕ ኣሎ። ኢራናዊ ኸሊል ብኣርባዕተ ነጥቢ ይስዕቦ። ቱርካዊ ኣኒል ዴፐ ብሰለስተ ነጥቢ ሳልሳይ ተርታ ሒዙ ኣሎ። ኢራናዊ ዓሊ ላቢ ብሉጽ መንእሰይ ናይዚ ውድድር ኮይኑ ይመርሕ ኣሎ። ኤርትራዊ ጴጥሮስ መንግስ ብትሽዓተ ካልኢታት ድሒሩ ካልኣይ ኮይኑ ይስዕቦ ኣሎ። ናይ ጴጥሮስ መንግስ ጋንታ ቤይኮዝ ብልጽቲ ጋንታ ናይዚ ውድድር ኮይና ትቕጽል ኣላ። ቱር ሪፓብሊክ ቀዳም 5 ነሓሰ ብሻምናይን መዛዘሚን መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 175.4 ኪሎ ሜተር ዝርሕቀት ውድድር ከካይዱ እዮም። ዙር ደ ላ ፕሮቪንስ ደ ናሙር ዓርቢ 4 ነሓሰ ብሳልሳይ መድረኹ ቀጺሉ ውዒሉ። ኣብዛ ተቐዳደምቲ 151 ኪሎ ሜተር ዝሸፈኑላ መድረኽ፣ ኣመጋቢት ጋንታ ኢንተርማርሼ ወዲ ጋንትኡ ንኣኽሊሉ ኣረፋይነ ዝኾነ ኢጣልያዊ ኣሌሶ ዴሌ ቬዶቭ ቀዳማይ ኮይኑ ተዓዊቱ። ኣኽሊሉ ኣረፋይነ ድማ ታሽዓይ ተርታ ብምእታው ምስ ብሉጻት 10 ውድድሩ ዛዚሙ። ኣብዛ መድረኽ ንኣኽሊሉ ኣረፋይነ ሓዊስካ ሰለስተ ተቐዳደምቲ ጋንታ ሰርኪስ ቴክኖርድ ምስ ቀዳሞት 10 ብምዃን ውድድሮም ዛዚሞም። ምስ ክለቡ ኣብ ምሕዝነታዊ ግጥም ተጸሚዱ ኣብ ዝነበረሉ ኣጋጣሚ መንበሪ ቤቱ ብጓሓላሉ ተዘሚቱ። ገዛ ጉንዶዚ ብረቡዕ 2 ነሓሰ ኣብ ዝተወረረሉ ኣጋጣሚ 200,000 ፓውንድ ዝዋጋ ሮሌክስ ዝዓይነታ ሰዓት በቶም ሰረቕቲ ከም ዝተወስደ ስድራ ቤት ጉንደዚ ኣፍሊጦም። እዚ ከጋጥም እንከሎ ጉንደዚ ክለቡ ማርሴይ ኣንጻር ባየር ሌቨርኩሰን ኣብ እተካይዶ ዝነበረት ምሕዝነታዊ ግጥም እዩ ተጸሚዱ ነይሩ። እቶም ሰረቕቲ ፊኒስትራ ሰይሮም ናብቲ ገዛ ኣብ ዝኣተውሉ ግዜ በዓልቲ ቤት ጉንደዚ ኣብቲ ገዛ ከም ዝነበረትን ነቲ ድምጺ ድሕሪ ምስምዓ ተቐላጢፋ ናብ ፖሊስ ከም ዝደወለትን ሓቢራ። እቶም ሰረቕቲ ብድምጺ ሰይቲ ጉንዶዚ ራዕዲ ኣትይዎም እኳ እንተነበረ፣ ነታ ሮሌክስ ዝዓይነታ ሰዓት ካብ ምውሳድ ግን ዝዓግቶም ኣይነበረን። ናይ ቅድም ኣከፋፋሊ ኣርሰናል ጉንዶዚ ምስ ብርክት ዝበሉ ደቂ ጋንትኡ ኣብ ገማግም ከተማ ማርሴይ ኣብ እትርከብ ካሲስ እትበሃል ከተማ ከም ዝቕመጥ ይፍለጥ። ካብቲ ዘሕዝን ድማ ክለቡ ማርሴይ ኣብቲ ምሕዝነታዊ ግጥም ብባየር ሌቨርኩሰን 2 ብ1 ምስዓራ እዩ። ብመሰረት ካብ ጥልያን ዝወጹ ዜናታት ከም ዝሕብርዎ፣ ወከልቲ ማንቸስተር ዩናይትድን ፊዮረንቲናን ድሕሪ ዘካየድዎ ምስጢራዊ ዝተባህለ ርክብ፣ ኣብ ጉዳይ መሸጣ ሞሮካዊ ኣከፋፋሊ ሶፊያን ኣምራባት ክሰማምዑ ተቓሪቦም ከም ዘለዉ ተሓቢሩ። ኣምራባት፣ ዩናይትድ ንራስመስ ሆይላንድ ድሕሪ ምፍራማ ቀዳማይ ዕላማ ኮይኑ ቀሪቡ ዘሎ ተጻዋታይ እዩ። ሃገራዊት ጋንታ ሞሮኮ ኣብ ዋንጫ ዓለም ቀጠር ኣብ ታሪኻን ታሪኽ ኣፍሪቃን ንፈለማ ግዜ ኣብ ግጥም ፍርቂ ፍጻመ ኣብ ዝበጽሐትሉ ኣጋጣሚ ተራ ናይዚ ኣከፋፋሊ ልዑል ከም ዝነበረ ይእመን። ኣብቲ መድረኽ ብዘርኣዮ ብሉጽ ብቕዓት ድማ ኣምራባት ኣብ ጠመተ ዓበይቲ ኤውሮጳውያን ክለባት ፒኤስጂ፣ ኣትሌቲኮ ማድሪድን ሊቨርፑልን ዝኣመሰላ ክለባት ክኣቱ ክኢሉ እዩ። ፊዮረንቲና ካብቲ ኮንትራቱ ንክዛዝም ሓደ ዓመት ተሪፎ ዘሎ ወዲ 26 ዓመት ኣምራባት 30 ሚልዮን ፓውንድ ይሕቶኣ። ብመሰረት ሜይል ስፖርት ዘዘርግሐቶ ዜና፣ ወከልቲ ክልቲኤን ክለባት ብምስጢር ድሕሪ ዘካየድዎ ዘተ፣ ኣምራባት ናብ ዩናይትድ ዘቕንዓሉ ግዜ ልዕሊ ዝኾነ ግዜ ተቓሪቡ ከም ዘሎ ሓቢራ። ዩናይትድ ንኣምራባት ኣብ ወርሒ ጥሪ ከተፈርሞ ተበጊሳ እኳ እንተነበረት፣ ክለቡ ፊዮረንቲና ኣብቲ ግዜ እቲ ነቲ ኣከፋፋሊኣ ከተፋንዎ ፍቓደኛ ብዘይምንባራ ግን እቲ መስርሕ ፈሺሉ እዩ። ዛጊት ኣብ ማሶን ማውንት፣ ኣንድሬ ኦናናን ራስመስ ሆይላንድን 180 ሚልዮን ፓውንድ ወጻኢታት ገይራ ዘላ ማንቸስተር ዩናይትድ ንኣምራባት 30 ሚልዮን ፓውንድ ከፊላ ክትዕድጎ እንተኽኢላ፣ ምስቲ መቐናቕንቲ ኣርሰናል ኣብ ዴክላን ራይስ፣ ከይ ሃቫርትዝን ጁሪየን ቲምበርን ኣውጺኣቶ ዘላ 210 ሚልዮን ፓውንድ ክትመዓራረ እያ። ኣብ መወዳእታ ሓጸርቲ ዜናታት። ቸልሲ ንናይ ማእከል ተኸላኸላይ ሞናኮ ኣክሴል ዲሳሲ ከም ዘፈረመቶ ብዕሊ ኣፍሊጣ። ቸልሲ 45 ሚልዮን ኤሮ ንሞናኮ ከም እትኸፍል ድማ ተረጋጊጹ ኣሎ። ስዑዳዊት ክለብ ኣል ኣህሊ ንኣይቮርያዊ ኣከፋፋሊ ባርሴሎና ፍራንክ ኬሲ ንምፍራም ተሰማሚዓ። ዝሓለፈ ዓመት ካብ ኤሲ ሚላን ብነጻ መስርሕ ምስግጋር ናብ ባርሳ ዝተጸንበረ ፍራንክ ኬሲ ናብ ስዑዳዊት ጋንታ ኣል ኣህሊ ንምፍራም ኣብ ስምምዕ በጺሑ ኣሎ። ባርሴሎናን ኣል ኣህልን 15 ሚልዮን ኤሮ ኣብ ዝብል መሸጣ ዋጋ ዝተሰማማዓ ኮይነን፣ ኣብ ዝቕጽሉ መዓልታት ድማ እቲ መስርሕ ምዝዛሙ ብዕሊ ከፍልጣ ትጽቢት ይግበረለን። ኖቲንግሃም ፎረስት ዕላዊ ዝኾነ ሕቶ ናብ ኣርሰናል ልኢኻ። ዴቪድ ራያ ካብ ብረንትፎርድ ንምፍራም ኣብ ጻዕሪ ትርከብ ኣርሰናል፣ ካልኣይ ተመራጺ ሓላው ልዳታ ዝኾነ ኣሜሪካዊ ማት ተርነር ኣሕሊፋ ንኽትህብ ካብ ኖቲንግሃም ፎረስት ሕቶ ከም ዝቐረበላ ክኢላ መስርሕ ምስግጋር ተጻወትቲ ኢጣልያዊ ጋዜጠኛ ፋብሪዚዮ ሮማኖ ሓቢሩ። እቲ ምሉእ እማመ ተርነር ብቐዋሚ ንምፍራም ክኸውን እንከሎ፣ እተን ክልተ ክለባት ድማ ኣብ ጽቡቕ ናይ ዝርርብ መስመር ይርከባ። ቶተንሃም ሓድሽ ናይ ማእከል ተኸላኸላይ ወኒና። ናይ ማእከል ተኸላኸላይ ወልፍስበርግ ዝኾነ ሚኪ ቫን ደበን ብ50 ሚልዮን ኤሮ ምስ ስፐርስ ንምፍራም ከም ዝተሰማምዐ ተሓቢሩ። ቫን ደበን ኣብ ዝቕጽሉ 24 ሰዓታት ሕክምናዊ መርመርኡ ከካይድ እዩ። ቫን ደበን ክሳብ 2028 ምስ ቶተንሃም ክጻወት እዩ ብመሰረት ዝኸተሞ ፌርማ። እስጳኛዊ ኣሰልጣኒ ባየር ሌቨርኩሰን ዛቢ ኣሎንሶ ኣብታ ጋንታ ዘጽንሖ ሓድሽ ውዕል ከቲሙ። ድሕሪ ሓደ ዓመት ንሪያል ማድሪድ ክርከቡ ይኽእሉ እዮም ተባሂሎም ካብ ዝዝረበሎም ዝጸንሐ ኣሰልጣኒ ሓደ ዝኾነ ዛቢ ኣሎንሶ ኣብታ ጋንታ ክሳብ ሰነ 2026 ንምጽናሕ ተሰማሚዑ ኣሎ። ኤሲ ሚላን ንኣከፋፋሊ ቫለንሽያን ሕቡራት መንግስታት ኣሜሪካን ዮኑስ ሙሳ ኣፈሪማቶ። ካብ 2012 ክሳብ 2019 ኣብ መንእሰያት ጋንታ ኣርሰናል ዝነበረ ሙሳ ንዝቕጽሉ ሓሙሽተ ዓመታት ኣብ ሳንሲሮ ክጻወት እዩ ኣብ ስምምዕ በጺሑ። ባርሴሎና ንመንእሰይ ጀርመናዊ ኣከፋፋሊ ፍራይበርግ ኖኣህ ዳርቪች ኣፈሪማቶ። እዚ ልዑል ዓቕሚ ከም ዘለዎ ዝንገረሉ ኣከፋፋሊ ኣብ 2006 ዝተወልደ ወዲ 17 ዓመት እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንፍጽም። ኣብ ዝቕጽል መደብና ክሳብ ንራኸብ ሰላም። ሲኔማ። ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ውሩይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።